እፎይ ደቂ ዓበይቲ፣ ብጣዕሚ እኮ ዝገርመኩም፣ ብጣዕሚ ህወሓት ልንፍቐሉ ግዜ በፂሕና። ብጣዕሚ ደስ በሃሊ፣ ደስ በሃሊ ደቂ ዓበይቲ። ሰላም ደቂ ዓበይቲ፣ ከመይ ትኾኑ? ኣነ ናታሊ፣ ሎማዓንቲ ድማ ከምቲ ልሙድ ዜና መዝናኒ ሒዘ መፂአ እኒኦኹ። ልቻነል እንድሕር ሓደሽ ኮንኩም ሰብስክራይብ ግበሩ ኢኹም። ላና ሎማዓንቲ ዜና። እስቲ ደቂ ዓበይቲ፣ ሃም ንፍለጥ ኣብ ትግራይ ውግእ ክጅመር እዩ፣ ኩናት ክጅመር እዩ ዝበሃሉ ውግዕታት እኒአና። ልኡ ትገልፅ ምስኡ ትኸይድ ሓንቲ ቪድዮ እኒኣ፣ ብሓደ ኮይና ንርኣያ። እንታይ ኣሎ? ናምበር ዋን ሰብ ዓቕሚ ተባኢሶም ክበሃል ተሎ ናብ ኤርፖርት ትጎይ፣ ተዓሪቖም ክበሃል ተሎ ትምለስ ካብ ሸገር ማለት እዩ። ሰራዊት ፅጋዕ ኣሎ ትስማዕ ተለኻ ድማ ናብ ኤርፖርት ትጎይ። ግዴታ እዩ እዚ። ግዴታ እዩ። ግዴታ እዩ። ሃምዚ ንምግባር ግዴታ እዩ። ሰላም ተኾይኑ ትነብር ኢኻ፣ እንድሕር ዘይኮነ ግን ሸገርካ እዩ ዘሎ ሰብና። ከቢድ እዩ ብጣዕሚ ደቂ ዓበይቲ ብቻ እዚ ኩነታት። ብምቕፃል ድማ ደቂ ዓበይቲ ሓንቲ ጋሪ ስትሬባ ብሓደ ኮይና ንርኣያ። እዚ ናብራ ሲ ኣንሕና ብቻ ይኾነ መሪርና እኒኦ። ዋላ እቶም ንብረት እቲ ናብራ፣ እቶም መኪና፣ እቶም ጋሪ፣ እቶም ፈረስለስ ናብራ መሪርዎም እዩ እኒኦ። ኣይ፣ ፉፉን! ኣይ፣ ኣታ! ሓፂር ሰብ ሃንጊ ተጀሚሩ። እሺ፣ ናብራ። ማሲንቆ! ማሲንቆ ገዲጀካ፣ ተታሒዝኺ ኢኺ፣ ናብ ምን ተታሒዝኺ ኢኺ ኢለክ። ቤቢ፣ ዋ፣ ቤቢ። ኣታ ማሲንቆ እዩ። ቤቢ። ማሲንቆ እዩ። ተስተኻኽል፣ ተስተኻኽል፣ ጠገርካ። ተስተኻኽል። ኣነ ሙድ ዓምጫ። ኣታ ማሲንቆ ኢለካ ኣለኹ። ኣይትረብሽ፣ ቤቢ፣ ኩዕከ። ወይ፣ ወይ። ኩዕከ። ኣለኻ። ዎ፣ ኣይትረብሽ። ወይ፣ ወይ። እሺ። ኣታ ወደኒ ኢለካ ኣለኹ። ዎ፣ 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 ዎ። ብራዘር፣ ብራዘር። ብራዘር። ከመይ ኣባ ንእሽቶ ቆልዓ? ኣታ? ስዊኻ። ኣነ ንእሽቶ ቆልዓ እኮ። ቆልዑ። ንእሽቶ ቆልዓ እኮ ማሲንቆ ኣነ፣ ማሲንቆ። ስቕ በል። ኣይትረብሽ። እሺ። ቆልዑ ኣብ መንገዲ ግን ከም ሓርፊ ተረዲካ። ከም ኣክዮ፣ ኣክዮ መረ፣ ኣክዮ። ኣታ ስቕ በል። ረብሽ ተግዛ ቆልዓ። ኣይ። ዋ፣ ዋ። በሎ፣ በሎ። ኣራ፣ ዋ፣ ዋ። ወላ ደግ። ስቕ በል። ኣታ ወደኒ። ስቕ በል። ኣታ ጌም ተጫወት፣ ጌም፣ ጌም፣ ሶከር። ኣይጫወትን ሶከር፣ ጌም። ሶከር። ጌም ይፉት፣ ሶከር። ሓፂር ሰብ። ክነኻኻ ኣይደላን ምስ ሓፀርቲ ሰባት፣ መልሓሶም ብጣዕሚ እዩ ነዊሕ። ጦርነት ትጅመር ተሎ ፖለቲከኛታት ዕጥቂ የቐርቡ። ሃፍታማት ለለ ኣዋፂኦም ስንቂ የቐርቡ። ድኻታት ለለ ደቆም ይህቡ። እቲ ጦርነት ምስ ተወደአ ለለ ፖለቲከኛታት ካብቲ ጦርነት ዝተረፈ ዕጥቆም ይስብስቡ። ካልኣይ ቢዝነስ ይጅመር። ሃፍታማት ለለ ኣብቲ ውሽጢ ጦርነት ሃፍቶም የዕብዩ። ቤተ። ድኻታት ለለ መርድእ ደቆም ይንገሩ እዩ ነገሩ እሞ። እግዚኣብሔር ሓቂ። ንሕሰብ ነስተንትን። ፖለቲካ ይኾነ ብተግባር ርአናዮ ነገር ስለ ዝኾነ ብድጋሚ ደጊምና ንሕሰብ። የቐንየለይ። ሓቂ እዩ ዝቆልዓ። ጦርነት ጅመር ተሎ ሃም በላ እዩ። ቀሊ ይኾነ እዚ ብደም ኢና። ደም ከፊልና ኢና ዋጋ ኣምፂናዮ ሰላም ዝና። ድሕሪ ግን ጦርነት ኣየድልየና። ተጋሩ ጦርነት ሓድሽ ነገር ኣይኮነ። ኣብ ወለድና ርኢናዮ፣ ኣብ ባዕልና ርኢናዮ ኢና። ጦርነትና ጦርነት ኣየድልየና። ሓንቲ ቆልዓ ድማ እንታይ ኢላ ደቂ ዓበይቲ፣ ሰብኣይኺ ሲ ኣብ ልዕሊ እቲ ካሊእቲ ጓል ተደሪቡ ሲ እንታይ ዓይነት ባህሪ የርእየኪ ኢልዋ፣ ልሃበቶ መልሲ ድዩ ንስምዐ። ሰብኣይ ካሊእ ጓል ተለሚዱ ዘርእየን ባህርያት ንገርኒ። ከንፈርካ ይስዕምን ይብለካ። ባህልና ይባሃልና እንተ ሓፍተይ። ኣይባህልና። እ? ከንፈርካ ይስዕምን ይብለካ። ምሳኻ ይድቅስን ይብለካ። ምሳኻ ይድቅስን ይብለካ። ዝሰራሕካዮ ፀብሒ እውን ኣይጥዕምን ይብለካ። ብሽኙ ኛበይ ገጫ እያ ትኸድኛ እዛ ዓዲ። ጓል ንወዲ ክትህቦ ትኽእል ዝዓበየ ህያብ እንታይ እዩ? ንወዲ ክትህቦ ትኽእል ማለት ግንባራ፣ ንሱ ንኽስዕማስ ዕድል ትህቦ ኣላ። ማለት፣ ምኽንያቱም ግንባር ምስዓምስ ኣብ ህይወተይ ብጣዕሚ ዝደልዮ ንዓይ ዝጠቅመኒ ኢላ ስለ ትሓስብ ግንባር ንኽስዕማ ትፈቕደሉ እያ። እንታይ ማለቶም እዩ? እንድዒ። እዙይስ ሞደሻ ድዩ? ቡንታ ድዩ? ሓንቲ ጓል ማለት እዩ ሰብኣያ ገዲፋ ናብ ካሊእ ሰብኣይ ትኸድስ እንታይ እዩ ምኽንያታ ትብል? ምኽንያታ እዚኣ ካብ ሰብኣያ ውጪ ክትወፅእ ከላ ብኸመይ ዝብሎ እንታይ ይብለካ? ኣብቲ ሰብኣያስ ግቡእ ኣይትረክብን ዘላ እየ ዝብል። እንታይ? ዝኾነ ይኹን ዋላ ካብ ቅርሺ ዋላ ካብ ዓራት ኩሉ ነገርስ ካብ ሰብኣያስ ሙሉእ ኣይትረክብን ዘላ ማለት እዩ። ኣታ ኣለኹም ዶ ጎረቤት ኣታ? ሕዛ ንሕቶ ኮይኑ እኒኦስ ደቂ ዓበይቲ እዛ መጀመርያ ዝጠየቓ ጓልሲ ሓዳር ገይራ ድያ ኮይና ሰብኣያ ከምኡ ገይርዋ ድዩ ኮይኑ ሃምዚ ኢላ ትናገር ኣላ? እ? ደቂ ዓበይቲ እቲኣ ገንበራ ለበለት እንታይ እዩ? ኣነ ዝወዲ ዝጥይቖም ሰባት ማለት እዩ ሕማት ድዮም እንታይ እዮም ኣነ እንድዕ ምንም ዘይርድእኒ። ሰበይቲ ሃፍታም። ሰላም። ዋይ ትሰምዕ እንዲኻ? ገዛ ክራይ ዘንጊዕኻና እኮ። ሰለስተ መዓልቲ እንድዕድል ሓ ስማዕ እንዳ ሓንጎል። ሪትሚካ። ስርኻ መዓስ ኢኻ ትፍትው? ንሱ ዘይኮነስ ኣነ ዝገዝኦ ገንዘብ ክሳብ ዝረክብ። እዛ ናይ ኩልኹም ድኻታት ዘረባ እንድዩ። መን ዶ ዝሓፍተይ? ሰማዕካ ኣለኹ። ጽቡቕ ገዛን ጽብቕቲ ጓልን ሃፍታም እዩ ዝውንኖ። ግድን እዩ እምበር። መሰረቱ ግን ድኻ እዩ ዝኸዶ። እ? ይሕሽ ኢልካ መወዲ ዓበይቲ። እዚ ከምዚ ዝገብር ዓርክኹም ሚሽን ግበሮ። ሜንሽን ድዩ ሚሽን? ሚሽን እዩ ግበሮ። ሜንሽን፣ ሜንሽን እዩ፣ ችግር የብልሽ። ቀዳማይ እንታይ እዩ? ስምካ ዝገርም እዩ። ኣታ ንገረና፣ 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 ሰስፐንስ። ሶሪ፣ ሓንቲ ግዜ። ወግዒ ወዲ ይፈልጥ እዩ ቆልዓ እዚ። ወግዒ ወዲ ይፈልጥ። ኣነ ወዲ ይፈልጥ። ዝወዲ ለይ ይመስሊ። በቃ፣ ከዛ ቆርጠና ኾን። እሺ፣ ኣምታይ ቆርጠና ርኹም? ኣታ ዝገርም፣ እዋ፣ ዝገርም ማለት እዩ። እሺ። ካብኡስ ኣውደ ኣመት እዩ ነይሩ ማለት እዩ። ካብኡስ በጊዕ ሓረድኹ ማለት እዩ። እሺ። ካብኡ ክልተ እግሪ ሓፍ ኣቢለስ። እዋ። እሺ። ሶሪ። ኣቋሪጽኪ ይኹን? ኣቋሪጽኪ። ኣቋሪጽኪ። ኣቋሪጽ። እሺ፣ እሺ፣ ዱለልካ፣ እሺ። እሺ፣ ኣምታይ ቆርጸ ነበርኩ? ክልተ እግራ ሓፍ፣ ሓፍ ኣቢልካ። ክልተ እግራ። ኣዎ። ካብኡ ማበላ እንዴ? ተና፣ ኣቦና፣ ኖርማል። ኣይቦል። ነውራም በዓለገ። ነውራም በዓለገ። ዜና ኣየ ሓረጎት ኩካ። ናይ ሎማዓንቲ ዜና ብልገርም ኩነታት፣ ተደሊኹም ብትግርኛ፣ ተደሊኹም ብኣምሓርኛ፣ ተደሊኹም ብእንግሊዝኛ፣ any language። My name is ኣያ ሓረጎት። ኣብ ዝኸድክዎ እኳ ብስሩለይ ማጎት። ጭንቂ የብለ፣ ግዜ ኣይብለ፣ ሃፒ ሃፒ፣ I am happy happy፣ wish happy። ወዱ ኢለ ABCD፣ ህዋ፣ ABCD፣ EFG፣ HIJK፣ LMNO፣ PQ፣ RS፣ U፣ VW፣ XYZ። ካብ ትምህርቲ ክወፅእ ተለኹ ሳልሳይ ፐሬድ አንደኛ ኢለ ወፅእ ነይረ ካብ ትምህርቲ ቤት። ናብ ደገ። ንኽድ ናብ እንግሊዝኛ። Yes, hot, yes, go, let's go, me, yes, the language, woo. Tennessee is the biggest in Toulouse. Between go to yellow, Roven, your choice. The cross was for you, the nail for you. When it's the thesis, by me, poof, poof, I been in the stomach, here, for here. You group, sort of, the gap is there. The girl, so the combo, so say, you got a machine, don't know who you say. The guy, do this, the guy. ኣይተሓዙለይ። ኣይዋ፣ ኣቤት፣ ኣቤት፣ ኣቤት ዜና ይበል ኣባ ሓረጎት፣ ቀጽሉልና። ኮቭ ናይ ትግራይ ወጣት ሕልሙ። ምላታት ገይረ፣ ሽኸት ሰጊረ፣ ኢሪብቲ ገይረ፣ ሰእምራ ሰጊረ፣ ብኣላማጣ ኮምቦልቻ ሰጊረ፣ ሰገሬ ተዘይኣትስ ኣይትግራዋይ ከተዝበለኒ ግን ሰምዐነ፣ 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 ሰምዐነ። እወ፣ ትኽክል እያ። ምላታት ገይራ። እዚኣ እኮ፣ እዚኣ፣ እዚኣ፣ እዚኣ። ትታይ ሸገር፣ ትታይ ደቂ ዓበይቲ። መን ኢኻ ዋይ ንዓስቲ? ሓግዝ፣ ዓቢ። ሓግዘኒ፣ ሓግዘኒ ባ። ሓጋዝ? ኖርማል። ትኽእሎ ዲኻ እዚ? ኖርማል። በለ ጥሕሊ እዚ። መን ኢኻ ዋይ ዲኻ ባ? ኢኻ? ኖርማል። ሃይ ኖርማል፣ ኢዱ ጦጣ እኮ ኢኻ ሒዝኻኒ ኢኻ፣ ስደደኒ። ኖርማል። ተጋጊ፣ ተጋጊ። እዚ ዝመስል ጥዑም ሃመ፣ እ? ብቻ ነውራም በዓለገ ለኹም ዕረፉ። ሼር ንዝምልከቶ ኩሉ። ኣነ ብቻ ድዩስ ንስኹም ላይ ልገርመኩም? ሓደ ሓደ ሰባት እኒኦኹም ሲ ምንም ስራሕ ለይብልኩም፣ ካብኡ ግን ኣጓላት ተጥንሱ። ዋ፣ ሕሰቡ ወይ ደይ፣ ስፐርምኹም እንዳሰራሕ ንስኹም ለይትሰርሑስ ኣይገርሚ? ብጣዕሚ ይገርም ባ፣ ብጣዕሚ ባ ይገርም፣ ብጣዕሚ ግርም ይብለካ ሰው፣ እ? ደቂ ዓበይቲ ኣይገርሚ? ይገርም ባ ሰው፣ መስተንክር ኣብ ዝኾኑ መገረምቲ እዩ እዚ ደቂ ዓበይቲ። ስራሕ የብሉይ፣ ፌስታል መግዝኢ የብሉይ፣ ጓል የጥንስ። እንታይ እዚ? ኣነ ኸስ እቲ ንኣልጋስ መን ኢሉ ከፍለሎም ክእል? ሮይ እንታይ ደ? ሮይ። ሓቂ ሓቂ ንናገር ተተባሂልና ሲ። እሺ። ኣብዚ ሕዚ ሰዓት ኣንሕና ይኾንናይ ትግራይ ባዕላ ካብ ትግራይ ትትወፅእ ደስታ እዩ ንኻልኦት። ትክክል። ግን በይ ጌራ ትውፅእ። በይ ጌራ ትውፃእ። እንትን ኢሎማ ብቐዳማይ ሲ ብሊብያ ጌራ ጣልያን ክትኣትስ ፓስፖርት የብልካ ኢሎም ሒዞማ መሊሶማ እምበይ ወፂኣ ነይራ ትግራይ ላዕሊ። ሶስቲ ጃና። ኣብዚኣ ድማ ደቂ ዓበይቲ ማለት ውላድ ቆልዓ ዘለኩም ዳይፐር ትቐይሩ ተለኹም ሃምዚ ገይርኩም ከይትቐይሩ ብስሩ፣ ብስሩ። Never changing the diaper again። ሃምዚ ገይርኩም ከይትቐይሩ። እዛ ቪድዮ እዚኣ ንረኣያ መጀመርያ። ሸሃትኻ ይላል። ሃምዚ ገይርኩም ከይትቐይሩ ኢኹም ዳይፐር ሓደራኹም እሺ ዶ? ብምቕጻል ድማ ደቂ ዓበይቲ ሓደ ብጣዕሚ፣ ብጣዕሚ ዘሕዝን ነገር እኒኦ። እዚ እንታይ እዩ? ጽሑፎም ትሪኡ ኣለኹም። ሎማዓንቲ ኣብ መቐለና ከባቢኣ ማለት እዩ፣ ካብ ገጠር ዝመጹ ሰባት ነይሮም። እዚ ድማ እንታይ እዩ? ጀነሬተር ማይ መውፅኢ ዝጥቀምሉ ፓምፕ ጀነሬተሮም ነዳጅ ስኢኖም፣ ነዳጅ ክበሃው ስለ ዘይከኣሉ ናብ መቐለ መጺኦም ጀሪካኖም ሒዞም ልምንታይ እዩ? ነዳጅ ካብ ማድያ ገዚኦም፣ ማይ ከስትዩ ለኣትክልቶም እዩ። ኣትክልቶም ማይ ስለ ለየግነየ፣ እዞም ሓረስቶት ድማ፣ ነዳጅ ስለ ለየግነዩ ተኽልታቶም፣ እኽልታቶም ንሳቶም ዝዘርእዎ ይደርቕን ይሓርርን ከም ዘሎ እዮም እናተናገሩ ነይሮም። ረእይዎ፣ ነዳጅ ካብ ማድያ ወፂኡ ብኽባር እዩ ዝሽወጥ ኣሎ። እዞም ገበሬታት እዚኦም፣ እዞም ማሕበረሰብ እዚኦም ድማ ብህንዱ ዓቕሚ ክገዝኡ ስለ ዘይከኣሉ፣ ኣብ ነዳጅ ማድያ ከይዶም ድማ ኣይነወኩም እዩ፣ ኣይትበሃው ተባሂሎም እዮም። ናብ ቪድዮ እኒኦ ከርእየኩም። ከም ዝፍለጥ እዩ ነዳጅ ኣብ ፅርግያ እዩ ዝሽወጥ ኣሎ ብጀሪካን። ሊትሩ 250 ካብ 300 በፂሑ እኒኦ። እዞም ማሕበረሰብ እዚኣቶም ግን ብጣዕሚ እዮም ዝሕዝኑና። ረእይዎ እዚ ቪድዮ። ከም ትሪእዎም ኣለኹም ተሰሊፎም እዮም። ጀሪካኖም ተሸኪሞም ዝኸዱ ኣለዉ። ከም ትሪእዎም ኣለኹም ንእሽተይ ዝበሃሉ ሰባት ይኾኑ። ብግምት ላብ 30፣ 40 ይፅግዑ እዮም እዞም ሰባት። ብጣዕሚ እዩ ዘሕዝን። ኣብዚ ኖ ተሪድዎ። ረእይዎ። ማይ ድዩ ናፍጣ እኮ ይብሎም እንደዚ ዝሓወይ። እታ ዓዲ ላበይ እያ ትኸድላ ግን ብጣዕሚ መሕዘኒ ዝኾነ ኩነታት እዩ። እዞም ሰባት እዚኦም እዚ እኽሊ ተመፀ ላዕልና እዩ፣ ኣናና ንጥቀሞ። ኣና ንጥቀሞ ነገር ልምንታይ ከምዚ ምግባር ተደልዩ? ማለት ዓብዪ ሰብኣይ እዩ፣ ዓበይቲ ሰባት እዮም እዚኦም። ካብ ገጠር ዝኣክል ነዳጅ ደልዮም ትመፁ ተለዉ ኣብ ህንዲ ምሃብ ኣምዚ ምንግልታዕስ ፅቡቕ ኣይመፅእ። እዚ ዝኾነ ኣብ መቐለ እዩ። ኣብ መቐለ ከባቢ ኣይትረኣዩ ደቂ ዓበይቲ። ከምኡ ድማ ደቂ ዓበይቲ ሰኣን መሪሕነት ዝስደድ ዘሎ መንእሰይ ትግራዋይ ማለት እዩ። ትግራዋይ ተሰሊፉ እዩ ዝቃለስ ነይሩ። ኣብ ኲናት እናሃለየ እዮም ተሰሊፎም ዝኸዱ ነይሮም። ሕዚ ግን ተጋሩ ተሰሊፎም ናብ ስደት ይኸዱ ኣለዉ። ኣብዚ እኒኦ ቪድዮ እሞ ንሪኦ ልምንታይ እዮም ላበይ ሃም ዝኸዱ ኣለዉ ባዕሎም ተናጊሮም ኢና ንሪኦ እዚ ቪድዮ ብሓደ ኮይኑ። ትሪእዎም ኣለኹም እዞም ኩላይ ሰባት ካብ ትግራይ እዮም ዝወፁ ኣለዉ። ረእይዎ፣ ሰልፊ ብጣዕሚ ነዊሕ እኒኦ። ናበይ ኢኹም? ንስዑዲ ዓረብ። ሰሚዕኹም? ኢትዮጵያ ብምሉእ። ናበይ ኢኹም? ንስዑዲ ዓረብ። ንሰቲ። ንስደት። ብጣዕሚ ነዊሕ እኒኦ። ሕርማይ ቀሪጽካ። ዝኾነ ነይሩ ዓርከይ ዝነገረኒ ስታይ ድዩኒ ካብ ትግራይ ሲ፣ ካብ ትግራይ ማለት እዩ። ኣብ መዓልቲ ኢለኩም ኣለኹ፣ ሓንቲ መዓልቲ 3000 ወጣት መንእሰይ ይወፅእ ኣሎ ማለት እዩ። ብልኾነ ይኾን ብስደት ይኹን እንተስለ ኣዲስ ኣበባ ብምናምን ማለት እዩ። 3000 ልወፅእ ኣሎ ተኾይኑ፣ ሾላ እዚ 500 ልምለስ ነው ኣሎ። እዚ 2500 ግን ብኡ ገይሩ ኣሎ። እቲ ዓድስ በቃ በለይ ወጣት በለይ መንእሰያት ትቐርብ ኣለና። ብጣዕሚ ኣብ ዝኸፍአ ኩነታት እያ ትግነ ኣላ ትግራይ። መንግስቲ እንድሕር ሓደ ነገር ለይገበረ ብጣዕሚ ኣፀጋሚ። ከምኡ ድማ ደቂ ዓበይቲ ላብዝበነ ጉዳይና እተለና። ከም ንፈልጦ እዚ መሳይ ዝበሃል ናይ መረጃ ጋዜጠኛ፣ መረጃ ዜና ጋዜጠኛ ዝሰርሕ መሳይ እንታይ እዩ ኢሉ ህወሓት ናፊቕኒ ኢሉ። እስቲ እዚ ቪድዮ ንሪኦ ብሓደ ይኾን። አሁን ባለኝ የፖለቲካ አቋም ቲፒኤልኤፍ ይልቅ ቲፒኤልኤፍ 27 ዓመት በቆየበት ጊዜ በኢትዮጵያ ስልጣን ላይ ጥያቄያችን የነበረው ዲሞክራሲ፣ ፍትህ፣ ነጻነት ነው። አሁን እኮ ያ አይደለም፣ እነዛ ቅንጦት ሆነዋል። ቲፒኤልኤፍ እኮ ከሞያሌ እስከ መቀሌ፣ ከጅጅጋ እስከ ወለጋ ድረስ ሰው ይንቀሳቀሳል። የመንቀሳቀስ መብት እንደዛ አይነት ስጋት ውስጥ ያልገባ ነበረ። አንዳንድ ጊዜ ሳናቀው ያንን ዘመን ሁሉ እየናፈቅን እኮ ነው። ስለዚህ በምንም ተአምር ሰማይ ዝቅ ምድር ከፍ ቢል እኔ ከብልጽግማ ነው ከቲፒኤልኤፍ ብልጽግና ይሻላል ልል የምችልበት ምንም ሞራል የለኝም። ቀድሞ እንዲጠፋ የምፈልገው ምናልባትም እንደው ጊዜ ባይሰጠውና ብንገላገለው ደስ የሚለንና ምኞትም በጸሎትም በትግልም እየጠየቅን ያለነው ብልጽግና እንዲወገድ ነው። እንታይ ኢሉ ደቂ ዓበይቲ፣ ኣነ ባዕሉ ሲ እቲ ሕሉፍ ግዜያት ሲ ብጣዕሚ ናፍቐኒ። ምኽንያቱም ካብ መቐለ ላብ ሞያሌ፣ ካብ ሞያሌ ላብ ደስ ዝብለካ ብህወሓት ግዜ ትንቀሳቐሰሉ ነበረ ዘመን እዩ። ከም ደስታኻ ኣታኻ እትው ውፅእ ትብለሉ ነበረ ዘመን እዩ። ሕዚ እቲ ዘመን እሱ እዩ ናፊቐኒ እኒኦ። ኣነ ድማ ህወሓት ብልፅግና ይበልፅ ኢለ ክናገር ኣይኽእልን ኢሉ ኣሎና። ኣነ ሲ ብልፅግና ክጠፍአለስ ብጣዕሚ እየ ልደሊ ኢሉ ኣሎና። ብጣዕሚ እዩ ልገርም። እሞ ድማ ደቂ ዓበይቲ ሓደ መነጋገሪ ጉዳይ ነይሩ ኣብዚ ኣብ ሰሙን እዚ ዝተኣዩ ጌታቸው ረዳ ከም ዝፍለጥ ኣብ ኢንተርቪው እንታይ ኢሉ ጋዜጣዊ መግለጫ ተናጊሩ ነይሩ። መቕትሎ እንተሎስ ትግራይ ሃገር ትኾን እያ ኢለ ተናጊረ ተናጊሩ ነይሩ። ናብዚ እንታይ ጠይቖሞ ነይሮም እንታይ ኢሉ፣ መቁሲለኝ ትግራይ ሀገር ናት ያልኩበት ህዝብ የተረዳው በሌላ አንግል ነው። ህዝቢ ሲ ብኻሊእ ኣንግል እዩ ተረዲእዎ። ትግራይ ሃገር ትኾን እያ ሞቕ ኢልኒ መቕትሎ እንተሎ ከምኡ ትግራይ ሃገር ትኾን እያ ኩሉ ሲ ህዝቢ ትግራይ ሲ ብኻሊእ እዩ ተረዲእዎ እና ይቅርታ ኢሉ ኣሎ። መቕትሎ እንተሎ ሲ ሰብ ልሓሶ ኣረቂ ሰትየ ዝኾነ ነገር ተጠቒመ እዩ ልመሰሎ ህዝቢ። ኣነ ግን ኣብ ስምዒት ኣትየ እየ ከምኡ ለልኹ እና ይቅርታ ኢሉ ቪድዮ እኒኦ ንረእዮ። ፈልጋቸው ወጣቶች እንዲህ ባለ የህዝብ ህልውና ለመከላከል ህይወትን የመስጠት ሂደት ውስጥ መገኘታቸው፣ ህይወታቸውን ሊሰዉ መሆናቸው እንደሚያሳዝንህ ብዙ ተናግረሃል። እና እነዛ ሰዎች ደግሞ የውናትም፣ የሳልሳይ ወያንም፣ የባይቶናም፣ የአረናም፣ የሌላም የሌላም አመለካከት ያላቸው ነው ትግሉን የተቀላቀሉት። ሶ እዛ መድረክ ላይ አንተ ብትቀበለውም ባትቀበለውም፣ እኔ ባምንበትም ባላምንበትም ትግራይን እኛ ሞተን አገር እናረጋለን ብለው የሞቱ ወጣቶች አሉ። እዛ መድረክ ላይ እኔም ሞቅ ሲለኝ ትግራይ ሀገር ናት እላለሁ ብሎ መሳለቅ ለምን አስፈለገህ? አልተሳለኩም። በነገራችን ላይ እውነት ነው ስቴት ያደረኩት። እነዚህ ሰዎች ለተሰውለት ዓላማ እኔም ራሴ ማለት ሀገር መሆን እንታይ ኢሉ ኣሎ? እዚ ቃልሲ እዚ ሲ ብዙሓት ናይ ህወሓት ዘይኮኑ ሲ ብዙሓት ናይ ዝተፈላለዩ ፓርትታት ህወሓት ዝተቃለስሉ እዩ። ብዙሓት ወጣት ድማ ትግራይ ሃገር ልምጋር እዮም ተሰዊኦም እና ልምንታይ ኢኻ ምንካ ተሳሊቕካ፣ ልምንታይ ቀሊድካ እዩ ተናጊርዎ። እንደምንፈልግ ያን እዛ መግለጫም ላይ እኮ ጠቅሻለሁ። ግን የቲፒኤልኤፍ አመራር ስለ ሀገርነት የሚያወራው ልድገመው፣ የሞቅታ ነው እንጂ ፕሮግራሙን ሳይቀይር አውርቷል። ግን የቲፒኤልኤፍ አመራር አውርቷል ስለ ሀገርነት፣ ስለ ትግራይ ሀገርነት ሲያወራ ሰምቼ አላውቅም። ስለዚህ እያልኩ ያለሁት ምንድን ነው? እኔም እንደ አመራር የሞቅታ ነው የሀገርነት ኮሚትመንት ነው። ያ ሁሉ ኮሚትመንት ውስጥ የገቡ ሰዎች ታሪክ ሳይ ግን ኢንተርቪውን ማለት ቆርጠ ብቻ አትይ። ሞቅታ ብዙ ጊዜ ሙሉን አይቼ እኮ ነው። ከአረቄ ጋር ስለሚያያይዙት ካልሆነ በስተቀር እኔ ያልኩት እቲ ሞቆታይ ሲ ምስ ኣረቂ ስለ ለተሓዝኦ እዩ እምበይ፣ ህወሓት ሲ ስለ ሃገርነት ኣዋጊዐ ይፈልጥ ኢሉ ኣሎ። ባይላም ሞቅ ቢልህ፣ በጭብጨባ ሞቅ ቢልህ ያው ሞቅታ ነው። አስበህበት ከሆነ ፕሮግራም ነው የምትቀይረው። ትግራይ ሀገር እንድትሆን እታገላለሁ ነው የሚለው የቲፒኤልኤፍ አመራር የምር እኮ የሞቅታ ስለሆነ የቲፒኤልኤፍ አመራር ያንን ብሏል ወይ አቶ ጌታቸው? ምን አልከኝ? ያንን ብሏል የቲፒኤልኤፍ አመራር? እኔ እኮ ብያቃለሁ እኮ ነው ያልኩት። እንደ ቲፒኤልኤፍ አመራር እኔ በሞቅታ ብያቃለሁ ነው የመርህ አይደለም። ኦኬ፣ ይሄ ስለ ትግራይ ኣነሲ ኣነ ባዕለ እየ ብሞቆታ ኣብ ስምዒት ኣትየ ሃምሉ ዝነበርኩ እዩ እኒኦ ጌታቸው ረዳ ሕዝለ። ናብ ሓፂሩ እንታይ እዩ ክብለኩም ንደሊ ደቂ ዓበይቲ፣ ሞቂልኒ እምበይሲ ተሓሲቡሉ ኣብ ዕላማና ኣቲናስ ይኾንናይ ነርና፣ ትግራይ ሃገር ንምጋር ንቃለስ ነርና ኢሉ ኣሎ ብሓፂሩ ጌታቸው ረዳና። ኣነስ ኣብ ህወሓት ኣመራርሓ ነበርኩሉ ግዜ ብስምዒት ተላዒለ እየ ሃሙ ኢለ። ሕዚ ኣብ ስዕስዒት ግዜ ተንጫጩ ተለኻ፣ ትስዕስዕ ተለኻ ይሞቐካ እዩ፣ ስምዒታዊ ትኾን ኢኻ። እና ብሃሙ እዩ ኣብ ስምዒት ኣቲና ኢና ትግራይ ሃገር እያ ትኾን ነርና እምበይ ዘይኮን ነገር እዩ ኢሉ ብሓፂርና። ደቂ ዓበይትና ሎማዓንቲ ቪድዮና እዚ ይመስል ነይሩ። ሰብስክራይብ ግበሩ፣ ብቐፃሊ ቪድዮ ሽካብ ንጋን በብለኹም መመቸኹም። ቻው።